ዓዲ ክብረትን ባህልን፣ ሓደ ናይ ኩንግፉ ማስተር ንሓሙሽተ ሓያላት ምሂሩ። ናይዚ ማስተር ዝዓበየ ሽግሩ ግን ብሕጂ እዩ ዝመጽእ ዘሎ። ሓዝኩኻ! እስከ በል ድቢ፣ ክእለትካ ኣርእየና። ንስኽሲ የዋጻኪ ምሳይ? ፈጠጠጥ ኣይኮነን ሕጂ። ንስኽሲ ንዕሩኽተይ ክትሃርምዮም? ዋይ፣ ሓደ ሰብ ክሕዘኒ ግደፈኒ። እግረይ ረኣይዎ። ከምዚ እግሪ ርኢኹም ትፈልጡ? ረኣይዋ፣ ክሕንኩላ እየ። ከምዚ ናይ ድቢ ተሃራርማ፣ ወይ ከኣ ከምዚ ናይ ኣንበጣ። ናይ ህበይ ምዃን ይሓሽ። ወይ ከኣ ናይ ተመን። ስስስስ። ኣንታ ዓንጃል፣ ስቕ ኢልካ እንደ በሎ። ይርዳእኒ እዩ፣ ምስ ተጨነቕካ ኢኻ ትበልዕ። ጭንቀት? ኧረ፣ ኣይተጨነቅኩን። ከመይ ጌርካ ተጨኒቕካ ትብለኒ? ኣይፋልካን፣ ሕልሚ ጥራይ ኣይኮነን። ንሕና ናይ ፓስታ ዓሌት ኢና። ሰራውር ደምና ብመረቕ እዩ ዝሰርሕ። ግን ባባ ክሓተካ እንዶ፣ ብዘይካ ፓስታ ሰሪሕካ ምሽቃጥ ካልእ ነገር ክትገብር ትደሊ ኔርካ ዶ? ክገርመካ፣ ብንእሽተይ እንከለኹ ጽሉል እየ ነይረ። ነዚ ቤት መግቢ ገዲፈዮ ሃዲመ፣ ሕልበት ምስራሕ ኣብ ካልእ እንዳ ቤት መግቢ ክመሃር ይደሊ ነይረ። እሞ ስለምንታይ ደኣ ዘይተምሃርካ? ዕሽነት ስለ ዝነበረ። ጽሉል እየ እኮ ነይረ ዝብለካ ዘለኹ። ንሕልበት ከ እንታይ ትምህርቲ ድልይዎ እዩ? ኣላ ሕልበት። ግደፍ ደኣ፣ ኩላትና ኣብዚ ዓለም ነናትና ቦታ ኣለና። ናተይ ኣብዚኣ እያ፣ ናትካ ኸኣ። እወ ይፈልጥ፣ ኣብዚኣ ምሳኻ። መን ኢልካ? ወጣቕ። ናትካ ብያቲ ምቅብባል እዩ ስራሕኻ። ፍሽኽ ምባል ከኣ ኣይትሕመቕ። ሓንሳብ፣ ኣታ በጃኹም፣ ኣታ በጃኹም፣ መልእኽተኛ እየ ካብ ጎይታይ ቺፉ። ከመይ ኣሐጒሰካ? ካብ ሎሚ ደረጃ 0 ጀሚርና ኣለና። ዋርድያ ወስኹ፣ ተወሳኺ ጥንቃቐ። እዚ ቤት ማእሰርቲ እዚ ብቑዕ ኣይኮነን። ንስኻሲ ነዚ ናተይ ቤት ማእሰርቲ ትጠራጠረሉ ኢኻ። ኣነ ብፍጹም፣ ብፍጹም። ሺፉ እዩ ጽሒፍዎ። ኣነ ደኣ መልእኽተኛ እንዴ። ደሓን፣ ባዕለይ መልእኽቲ ክጽሕፈሉ እየ ንጎይታኻ ቺፉ። ስለዚ ክትድቅስ ደሊኻ ኣለኻ ምሽ? እወ። ኣጆኻ፣ ኣይክርብሸካን እየ። ጽባሕ ብዙሕ ስራሕ ኣለና። ኬፍ ኣለካ። ናይ መጠረሽታ ቃለ እያ። ሰላም ለይቲ። ጸዊዕኻኒ ዲኻ? ኣይጸዋዕኩኻን። ሕራይ፣ ሰላም ሕደር። ብሩኽ ለይቲ። ስግንጢር። Let you down.